ሶሻል ሚድያ ወይ ከዓ ማሕበራዊ ሚድያ ብምጥቃም ንኣስታት 2 ሰዓታትን ልዕሊኡን ንሕልፍ ሰባት እንድሕር ደኣ ኣሊና ኮይና፣ እቲ ቪድዮ እዚ ንዓና ተባሂሉ እዩ ተሰሪሑ ዘሎ ማለት እዩ። ኣነ ኣብ ኮምፒተር ንኣስታት 10 ዓመት ተጠቒመ ኣለኹ ማለት እዩ። ቅድሚ ዩኒቨርሲቲ ፕሮግራም ጆይን ምግባረይ ዝተጠቐምክዎ ካብ ታሽዓይ ክፍሊ ጀሚሩ ላፕቶፕ ሒዘ ብኡ የጽንዕን ብታብሌት ብኣይፓድ ምጽናዕ ጀሚረ ነይረ ማለት እዩ። ዳሕራይ ከዓ 4 ዓመት ዝኣክል ናይ ኮምፒተር ትምህርቲ ኣብ ዩኒቨርሲቲ፣ ድሕሪኡ ድማ ከም ፉል ታይም ጆብ ዩቲዩብ ሰሪሐ። ዘጋጠመኒ ጽዕንቶ ብዝርዝር ምስ ንዓኻትኩም ዘጋጠመኩም ዘይተፈለጠኩም መበገሲ ጭንቀት፣ መበገሲ ሕማም፣ መበገሲ ድብርቲ፣ ድቃስ ምስኣን ገለገለ ኮይኑ ዘሎ ፕሮብሌም ዲጂታል ስትሬን ዝበሃል ኮምፒተር ቪዥን ሲንድረም ሎማዓንቲ ክነወግዕ ኢና ማለት እዩ። ኣብ መወዳእታ ድማ ሳብስክራይብ ንክትገብሩ ዕድመ የቕርበልኩም። ኮምፒተር ቪዥን ሲንድረም ማለት ልክዕ ሽሙ ዘመልክቶ ኮምፒተር ቪዥን ማለት ብዛዕባ ኮምፒተር ምርኣይ ወይ ከዓ ምጥማት ወይ ከዓ ምስቲ ናይ ኮምፒተር ቪዥን ትዕዝብቲ ኮምፒተር ወይ ከዓ ኣብ ኮምፒተር ተተኺልካ ምስ ምውዓል ዝበሃል ነገር ዝተሓዝ ትኸውን። ሲንድረም ዝበሃል ግን ቅድሚ ሕጂ ብዙሕ ግዜ ሰሚዕኹሞ ትኾኑ ኢኹም። ሲንድረም ማለት ናይ ሓደ ሕማም ውፅኢት ዘይኮነስ ናይ ብዙሓት ሕማማት እኩብ ማለት እዩ፣ ወይ ከዓ ግሩፕ ኦፍ ዲዚዝ ወይ ከዓ ኢልነስ ኢልና ንፀውዓዮ ማለት እዩ። ኮምፒተር ቪዥን ሲንድረም ማለት ምስ ኮምፒተር ምርኣይ ተዛሚዶም ዝመፁ ብዙሓት ፕሮብሌማት ወይ ከዓ ፀገማት ወይ ከዓ ናይ ጥዕና ምስኣን ስምዒታት ዝሓዘ ዓውዲ ቃል እዩ ወይ ከዓ ሙሉእ ቃል እዩ ማለት እዩ። ብዙሕ ግዜ ናብ ሕክምና እንድሕር ደኣ ከይድኩም እሞ ተጠቀምቲ ኮምፒተር እንድሕር ደኣ ኮይንኩም፣ ኣብ ድሕሪ ምርመራ ብፍላይ ካብ ዝፅግመኩም ነገር ሓደ እቲ ዋና ሽግር እቲ ሕማም ብቐሊሉ ንስኻትኩም እውን ንባዕልኻትኩም ኣይደንቲፋይ ኣይትገብርዎን። ኣስታት 2 ሰዓትን ልዕሊኡን ወይ ከዓ 8 ሰዓት 6 ሰዓት ኣብ ኮምፒተር ከም ትጥቀሙ ንስኻትኩም እውን ትፈልጡ ኢኹም። እዚ ፀገም ኣምፂኡለይ ኢልኩም ኣይትሓስቡን ኢኹም። ኮምፒተር ከዓ ዝመስሎ ንመብዛሕትኡ ሰብ ብፍላይ ከዓ ንሓበሻ እታ ሰፋሕ ስክሪን ዘለዋ ላፕቶፕ ወይ ከዓ ዴስክቶፕ ዓብዪ ኮምፒተር ማለት እዩ፣ ኣብ ልዕሊ ኦን ቶፕ ኦፍ ዴስክ ዝተደርደረ ወይ ከዓ ዝተቐመጠ ነገር እዩ ዝመስሎ እምበር፣ ስማርትፎን ንኣብነት ሞባይልና ሒዝናያ ንንቀሳቐስ፣ ስማርት ዎች፣ ቴሌቪዥን፣ ኩሉ እዚ ኮምፒተር መሲሉ ኣይስምዖምን። ንነዊሕ እዋን ኣብ ከምዚ ዓይነት ጨረር ዝለቁ ወይ ከዓ LED፣ ላይት ኢሚቲንግ ዳዮድ ዝተሰርሑ ስክሪናት ወይ ከዓ LCD፣ ክሪስታል ሊኩድ ዲስፕሌይ ተባሂሉ ዝፅዋዕ ማለት እዩ። ዝኾነ ይኹን ላይት ዘንፀባርቑ ኣብኡ ከዓ ነንብበሎም ነገራት ብምልኦም በዚኦም ኣቢሉ እንድሕር ደኣ ዝኾነ ሰዓቤን መፂና ዲጂታል ስትሬን እዩ ወይ ከዓ ኮምፒተር ቪዥን ሲንድረም እዩ ማለት እዩ። ጠንቂ ናይቲ ሕማም ወይ ከዓ ኮዝ ኦፍ CVS ኢልና ክንፅውዕ እንተለና ሲ ጠንቅታት ነትኩረሎም ማለት እዩ። እቲ ቀዳማይ ነገር ፕሮሎንግድ ኮምፒተር ስክሪን ወይ ከዓ ንነዊሕ እዋን ኮምፒተር ብዘይ ዓቐን ወይ ከዓ ስማርትፎን ብዘይ ዓቐን ምጥማት ምርኣይ፣ ብፍላይ ለይቲ ቀትሪ ገለ እንተይፈለኻ ማለት እዩ። እቲ ካልኣይ ግን ፕሮፐር ዘይኮነ ላይት ማለት እዩ። ስለዚ ሕጂ ኣብ ሓደ ክፍሊ እንድሕር ደኣ ትጥቀም ኣለኻ ኮይንካ፣ መብዛሕትኦም ሰባት ድማ ከም ልምዲ ወሲዶሞ ዘለዉ ምሸት ክድቅሱ እንተለዉ ምስ ስድርኦም መብራህቲ ምስ ጠፍአ ንሳቶም ኣብ ዓራቶም ኮይኖም ስልኪ ወይ ከዓ ስማርትፎን ምጥቃም፣ እዚ እቲ ዋና ዋና ሽግር ማለት እዩ። ምክንያቱ ኣነ ኮምፒተር ክጥቀም እንድሕር ደኣ ኣለኹ ኮይነ ኣብ ቅድመይ እቲ ዘለኹሉ ኣነ ሩም ማለት እዩ ጠቕላላ ዌል ላይት ክኸውን ኣለዎ ወይ ከዓ ኣትሊስት ፕሮፖርሽናል ክኸውን ክኽእል ኣለዎ ነቲ ስክሪን መብራህቲ። ተዘይኮይኑ ግን እቲ ካሊእ ከባቢ ፀልሚቱ እቲ ናተይ ዓይኒ ከዓ ማለት እዩ እቲ ፑፒል ኢልና ንፅውዖ መብራህቲ ዝሓልፈሉ ኣካል ዓይንና ብዘይ ዝኾነ ይኹን ፀገም ምስፋሕ ምፅባብ ዝበሃል ነገር የለን። ሰፊሑ ኩሉ መብራህቲ ናይ ምእታው ስራሕቲ ስለ ዝሰርሕ ኣብዚ ከዓ ዝመፅእ ተተሓዘ ሽግር ስለ ዘሎ እቲ ሽግር ቀፂለ ከወግዖ እየ። እዚ ኢምፕሮፐር ላይቲንግ ወይ ከዓ ምዕሩይ ዘይኮነ ናይ ኣበራርሃ ናይ ስቱድዮ ናይ ስራሕ ቦታ ናይ መደቀሲ ክፍሊ ፀገም እዩ ማለት እዩ። ስለዚ ኮምፒተር ጥራሕ ምጥቃም ኣይኮነን እቲ ሽግር እዚ ፈጢርዎ ማለት እዩ። ካሊእ ሳዕቤን ፑር ፖስቸር ዝበሃል እዩ። ክንውለድ ከለና ቁመናና ዝተፈላለየ እዩ። ገሌና ተሓዚልና ዝዓበና ኢና፣ ሓበሻ እንዲና ኩላትና ማለት እዩ። ገሌና ከዓ ንጥቀመሉ ዘለና ኮምፒተር ሓደ ሽግር ኣለዎ እዩ። ስለዚ እቲ ኩሉ ዘስዕበልና ማለት ንዕኡ ዝኸውን ካውንተር ኣክቲንግ ወይ ከዓ ንዕኡ ሲ ኮምባት ንምግባር ንዕኡ ንምምላስ ናብ ንቡር ንምምላስ ነቲ ቁመናና ኣይንሰርሕን ወይ ግዜ የብልናን ስፖርት ክንሰርሕ ኣይንኽእልን ገለገለ። ስለዚ ወይ ድማ ካብ ቁልዕነትና ጀሚርና ክነንብብ ተለና እውን እቲ ነንብቦ ማለት እዩ ንታሕቲ ገፅና ከምዚ እናገበርና ኢና ንሪኦ ነርና። ሶ እዚ ከዓ ፕሮፐር ዝኾነ ወይ ከዓ ፑር ዝኾነ ፖስቸር ቁመና ምዕሩይ እንተዘይኮይኑ ዝተስተኻኸለ ቁመና እንተዘይሃልዩና ከዓ እዚ ሓደ ሽግር እዩ ማለት እዩ። ካብ መጀመርትኡ ጀሚሩ ንሕና ኣይንፈልጦን እምበር ካብ ንውለድ ጀሚሩ ምስ ዓይነትና ሲ ዝኾነ ፀገም ኣለና ማለት እዩ። ንኣብነት ኣብዚ ሕጂ መብዛሕትኡ ሰብ ማዮፒያ ኢሉ ዝፅውዖ ክኸውን ይኽእል ማለት እዩ። ወይ ከዓ ኣስቲግማቲዝም ኢሎም ዝፅውዕዎ ክኸውን ይኽእል እዩ። ህማ ኢልና ብዓይንና ብዓድና ንፅውዖ። እቲ ማዮፒያ ዝበሃል ጥቕልል ኣቢሉ ክረአ እንተሎ ማለት እዩ፣ ፋርሳይትነስ፣ ሎንግ ሳይትነስ ዝበሃል ነገራት ማለት እዩ። ስለዚ ርእየተ ቀረባ፣ ርእየተ ርሑቕ ኢልና ንፅውዖም፣ ሓኪም ከከም ተርሙ ዲፋይን ዝገብሮ፣ እዚኣቶም ኣለውና ግን ኣይፈለጥናዮምን ከም ዘለውና፣ ንዓኣቶም ከዓ ንምእራም ግዜ ኣይወሰድናን ወይ ከዓ ግዜ ኣይረኸብናን ማለት እዩ ብሓፂሩ። ስለዚ እቲ ሽግር ሕጂ እውን ኣሎ እዩ ኣብ ውሽጥና። እቲ ፀገም ከም ዘሎ እንተይፈለጥና ኮምፒውተር ክንጥቀም እንተለና ግን ኣዒንትና ይወግኣና ወይ ከዓ ፅቡቕ ስምዒት ኣይስምዓናን ማለት እዩ። ስለዚ ነዚኣቶም ክንገብሮም ዝግበአና ኩሉ ግዜ ኮሬክት ምግባር ወይ ክነመሓይሾም ወይ ከዓ ኣብ ጥዕና ጣብያታት ከይድና ማለት እዩ ክንምርመሮም፣ ተመርሚርና ከዓ ውፅኢት ናይቲ ምርመራና ብምሓዝ ማለት እዩ ዝስተኻኸል እንድሕር ደኣ ኮይኑ ነስተኻኽሎ። ብዙሓት ነገራት እዮም ዘለዉ፣ ካብኣቶም ግን ካብቶም ምርመራታት ነስተኻኽሎም እዚኣቶም እዮም። ህማ ገለ ኣለኒ ድዩ ገለ ገለ የብለይን። መብዛሕትኡ ግዜ ርእሲ ሕማም፣ ማይግሬን ገለ ዝስምዓኩም፣ ኮምፒውተር ክትጥቀሙ ከለኹም፣ ኣብ ባንኪ ክትሰርሑ ከለኹም፣ እዞም ኩሎም ሽግራት እዚኣቶም ዝመፁኹም ኣዒንትኹም ክልቲኦም እንድሕር ደኣ ማዕረ ናይ መርኣይ መጠን ወይ ከዓ ሪዞሉሽን፣ ማግኒፊኬሽን፣ ክልቲኡ ፓወሮም ሲ ናይ ኣዒንትኹም ማዕረ ተዘይኮይኑ ማለት እዩ ሽግር ከም ዝገጥመኩም ምስትውዓል የድሊ እዩ። ብመፅናዕቲ ክሳብ ሕጂ ኣዝዩ ዘይተረጋገፀ ግን ኣብ ምርግጋፅ ዘሎ ብሉ ላይት ኤክስፖዠር ዝበሃል እዩ። ሰማያዊ መብራህቲ፣ ሰማያዊ ደሚቕ መብራህቲ ኣብ ዝተፈላለዩ ቦታ ክንረኽቦ ንኽእል ኢና፣ ንሕና ኣይንፈልጦን። ንኣብነት ዲጄታት ኮይና ኣብ ዝተፈላለዩ ናይ ዲስኮ ወይ ከዓ ካልኦት ቦታታት ከባብታት ማለት እዩ ክንሰርሕ እንተለና ናይ ድቃስ ወቕትናን ሰዓትናን ወይ ከዓ ስሊፕ ሳይክል ተባሂሉ ዝፅዋዕ ማለት እዩ ክዛባዕ ይኽእል እዩ ቶታሊ። ግን ንሕና ኣይነተኩረሉን ኢና ኣብቲ ከምዚ ነገር። ሶ ንሕና ናብ ካሊእ ሕማም ይሕሙኒ ዘሎ ናብ ዝብል ኢና ንብገስ። ብሉ ላይት ብተፈጥሮ ኣብ ውሽጢና ዝርከብ ማለት እዩ፣ ወይ ከዓ ሜላቶኒን ዝበሃል ሓደ ሆርሞን ኣሎ። ንሱ ከዓ መዓዝ ክንድቅስ፣ መዓዝ ንትስእ፣ መዓዝ እዩ ድቃስ ዝመፃና ማለት ምሸት ሰዓት 3 እንድሕር ደኣ ድራር በሊዕኹም ኣብ ገዛኹም ምስ ቤተሰብኩም ሲ እንዳዋግዑ እንዳዋግዑ እንዳሃለዉ ድቃስ ሒዙኩም ይኸይድ። ዋይ? ምክንያቱ ስሊፕ ሳይክልኩም እቲ ባዮሎጂካል ክሎክ ኣብ ውሽጥኩም ኮይኑ ይቆፃፀሮ ስለ ዘሎ ማለት እዩ። እዚ ከዓ ንምቁፅፃር ተባሂሉ ብፈጣሪ ኣብ ውሽጥና ዝተሰርሐ እዩ፣ እቲ ሜላቶኒን ዝበሃል ቅመም ኣብ ሰውነትና ዘሎ። እዚ ከዓ መብዛሕትኡ ግዜ ኣብ ቆርበትና እዩ ዝርከብ። ምክንያቱ ቆርበትና እዩ ነዚ ናይ ድቃስ ስሊፕ ሳይክል ገለ ዝበሃል መልሲ ዝህብ ወይ ከዓ ሪኣክሽን ዝህብ ማለት እዩ። እዚ እንትኸውን እንተሎ እቲ ብሉ ላይት ዝበሃል ቶታሊ እንድሕር ዳ ኣጥፊእናዮ ብጣዕሚ ኣዝዩ ሽግር ስለ ዝኾነ ግን፣ ምክንያቱ ድቃስ ሰዓትና ስለ ዝበላሾ ሙሉእ ብሙሉእ ናብ ዓይንና ዝኣቱ እንድሕር ዳ ኮይኑ ከዓ ዌቭ ሌንግዙ ብጣዕሚ ዝሓፀረ ዌቭ ሌንግዝ ስለ ዘለዎ፣ ስለዚ ዝለዓለ ፍሪኩንሲ እንድሕር ዳ ኣለዎ ከዓ ዓይንትና ክጎድኣና ስለ ዝኽእል ማለት እዩ ሽግር ኣለዎ። ብጠቕላልኡ ሰማያዊ መብራህቲ እዚኣቶም ሳዕቤናት ኮምፒውተር ቪዥን ሲንድረም እዮም ማለት እዩ። ምልክታቱ ኸ እንታይ ደኣ ይስምዐኒ? ኣነ እዚ እንድሕር ኣሊእኒ ኮይኑስ እንታይ እንታይ ክስምዐኒ ይኽእል? ኣነ ዘይፈለጥክዎ ማለት እዩ። መብዛሕትኡ ግዜ ዓይኒ ምስ ዓይኒ ዝዛመድ ፀገም እዩ ዘጋጥመና። ንኣብነት ከምዚ ኢልካ ምርኣይ፣ ኣብዚ ከባብታት እዚ ቋፂርና ምርኣይ፣ ከምዚ ቋፂርና ክንርኢ ክንጅምር እንተለና ድማ ዝመፃና ሽግር እዚ ብሙሉእ ጭዋዳታት ናይ ዓይንና ተኣኪቡ ስለ ዝውዕል ወይ ከዓ ንሕና ክንደንን ከለና እዚ ተወጢሩ ስለ ዝውዕል እዚ ከባቢ ግንባርና ዘሎ፣ ሶ ኦክላር ማይግሬን ዝበሃል ኣብዚ ከባቢ ምስ ምርኣይ ተተሓሒዙ ዝመፅእ ፍልፀት ወይ ከዓ መርዘን ዝዓይነቱ ሕማም ማለት እዩ። ሶ ፍልፀት እንድሕር ደኣ መፂና ወይ ከዓ እንድሕር ደኣ ተሰሚዕና ናይ ግድን ኣብ ውሽጥና ነይሩ ወይ ከዓ መንቀሊኡ ዘይንፈልጦ እንተኮይንና ቅድሚ ሕጂ ሒዝና ዘይፈልጥ እሞ ኮምፒውተር ምጥቃም ወይ ከዓ ስልክና ሞባይልና ስማርትፎን ብምጥቃም ዝመፀና ምዃኑን ዘይምዃኑን ቸክ ክንገብር ክንክእል ኣለና ማለት እዩ። ጀነራል ዲስኮምፎርት ዝበሃል ማለት እዩ። ጠቕላላ ስኢልካ እቲ ሕማም ኣበይ ምዃኑ ኣይፍለጠካን፣ እንታይ ምዃኑ ኣይትፈልጦን ኢኻ። ግን ርእስኻ ይሕመካ፣ ሄድኤክ ኣለካ፣ ክሳድካ ይሕመካ፣ ጭዋዳታት ክሳድ ዝበሃሉ። ምክንያቱ እዚ ክሳድና ብሙሉእ ሲ ለስ ሞቢሊቲ ኣለዎ ማለት ሙሉእ መዓልቲ ንሕና እዚ ክንቀሳቀስ እዩ ተፈጢሩ። ቶታሊ ካብ የማን ናብ ፀጋም ሙሉእ ግዜ ክንቀሳቀስ እዩ ተፈጢሩ። ስለዚ ሄድኤክ ይሕዘና ማለት እዩ። ስቲፍ ኔክ ዝበሃል ማለት ከምዚ እንታይ ኢና ንብሎ ነበርና ቀደም ማለት እዩ። ቂኖ ኢልና ንፅውዖም ብቋንቋ ዓድና፣ ንሱ ይሕዘና ማለት እዩ። ስለዚ ሬንጅ ኦፍ ሞሽንና ንቕንስ፣ እዞም ጭዋዳታትና እዚኣቶም ይሓፅሩ፣ ናብዚ ክንብል ተኢልና ይሕዙና፣ ከምዚ ዝበለ ናይ ክሳድ ቅርፂ ገለ ንኸይህልወና ይገብሩ። ስለዚ እዚኣቶም እንተሊኦም፣ እቶም ምልክታት እዚኣቶም እንድሕር ደኣ ኣሊኦም ማለት እዩ፣ ኣብዚ ከባቢ እዚ መንኮብና እንድሕር ደኣ ሕማም ዝስምዐና ኮይኑ፣ ብኦቢሉ ናብ ኣጻብዕቲ ኢድና ዝመጽእ ሓደ ሓደ ግዜ ኢድና ከም ፍዝዝ ዝብል ነገር ማለት ቲንግሊንግ ዝበሃል ናይ ኒውሮሎጂ ዝመስል፣ ናይ ኒውሮንስ ዝመስል፣ ናይ ነርቭታት ዝመስል፣ ናይ መትንታት ዝመስል ጸገማት ገለ እንተጋጥመና እንተሎ ማለት እዩ። ከምዚ እዚ ምስኡ ተተሓዘ ምዃኑ ክንፈልጥ ክንክእል ኣለና ማለት እዩ። ምዕዛብሲ ብጣዕሚ ንጽገም፣ ብጣዕሚ ንሽገር። በቃ ክንዕዘብ ኣይንኽእልን። ኣብ ሓደ ዝኾነ ነገር ትኹረት ክህልወና ኣይኽእልን። ፎከስድ ኣይኮናን። ጭምት ዝበልና ኣተሓሳስባ ከይህልወና ይገብር። ብጣዕሚ ኢሪቴቲንግ እዩ ማለት እዩ። ደስ ዘይብል ስምዒት ይስምዐካ ማለት እዩ። ስለዚ ካብቲ ስክሪንን ናብ ካሊእ ነገር ኣብ ስክሪን እንዳረኣና ነርና፣ ከምዚ ዝኾነ እንዳንበብና ነርና፣ ካሊእ ነገር ክንርኢ እንተለና ደስ ዘይብል ስምዒታት ይስምዐና ማለት እዩ። ፎከስ ሪፎከስ፣ ፎከስ ሪፎከስ፣ ኣዒንትና ይገፍሕ ይፀብብ፣ ይገፍሕ ይፀብብ። እቲ ፕሮብሌም እዚ ይመፀና ከም ጠንቂ ማለት እዩ። ስለዚ እዚ ኩሉ ግዜ ልሙድ ስራሕ ናይቲ ዓይንና ክኸውን እንዳተገብኦ ስለ ዘይኮነ ማለት እዩ። እዚኣቶም ምልክታት ተልዮምኹም ኮምፒውተር ቪዥን ሲንድረም ኣለኩም ማለት እዩ። እሞ ከዓ ብፍላይ ኣነ ዳ ይፈልጣ እንዴ መድሓኒት ኣየ እኮ ኣነ ዘይተረዳእትኒ ፀኒሓ እምበር ብጠንቀይ ባዕለይ ብኣግባቡ ስማርትፎን ብዘይምጥቃመይ፣ ኮምፒውተር ብዘይምጥቃመይ ዘምፃኽዎ ነገር እዩ ትብሉ ተኮይንኩም እዚ እዩ ማለት እዩ። ንመን ከ እዩ ዝጥምት እቲ ቪድዮ እዚ? ብጠቕላላ ንመን እዩ ዝጥምት? መን እዮም ከምዚ ዓይነት ፀገም ዘሎ? ንነውሐ እዋን ማለት እዩ፣ ልዕሊ 2 ሰዓት ኣብ ኮምፒውተር ስራሕ ንዝሰርሑ ሰባት ማለት እዩ። ስለዚ ኣብ ዲጂታል ዲቫይስ ንዝውዕሉ፣ ሴልስ፣ ዝተፈላለዩ ነገራት ኣብ ምቁፅፃር፣ ከምዚ ናይ ኦንላይን ቨርቹዋል ዝኾኑ ናይ ኦንላይን ጌሚንግ ሳይታት ገለ ዘለዎም፣ ኣብ ከምዚ ዓይነት ዝሰርሑ ዌብ ዲቨሎፐርስ፣ ፕሮግራመርስ፣ ኮደርስ፣ ዩቲዩበርስ፣ እዚኦም ሶሻል ሚድያ ወርከርስ፣ ብጠቕላላ ኣብኡ ዝሰርሑ ዘለዉ፣ ዕዮታት ዝሰርሑ ዘለዉ፣ ሚድያ ዝሰርሑ ሰባት፣ ብውልቅና ድማ ናይ ኮምፒውተር ቪዥን ሲንድረም ተጠቃዕቲ ንኸውን ማለት እዩ። ኣቢዩዝ ዩዝ ኦፍ ኮምፒውተር ዝበሃል ልዕሊ መጠን ኮምፒውተር ብኣግባቡ ንጥቀም ውልቃውያን ሰባት፣ ምሸት ምሸት ብምሉኡ ከይንድቅስ ማለት እዩ ኮምፒውተር እንዳረኣና ንሓድር ሰባት እውን ናይዚ ጉዳይ እዚ ተጠቃዕቲ ኢና። ሶ ኮምፒውተር ቪዥን ሲንድረም ነዚኦም ኩሎም ሰባት የጥቅዖም እዩ ማለት እዩ። ቀደም ዝሓመሙ ሰባት ግን ሕማሞም ብኣግባቡ ዘይተረኣይዎ ወይ ዘይተሓከምዎ፣ ማዮፒያ፣ ኣስቲግማቲዝም ገለ ዝበልኩም ዓንቶ ህማ ገለ ገለ፣ ርእየተ ቅረባ፣ ርእየተ ርሑቕ ገለ ዝበሃሉ እዚኦም ኩሎም ማለት እዩ ሽግራት ዘለዎም ሰባት ማለት እዩ። ፕሮዳክቲቭ ኣይኮንካን ኣብ ትሰርሖ ስራሕ። ሰባት ኮሚኒኬት ክገብሩኻ እንድሕር ደኣ ኣለዉ፣ ንስኻ እንታይ ከም ዝዛረቡ ዘለዉ ናይ ምስማዕ መጠናትካ ብጣዕሚ እዩ ዝቕንስ። ንክትሰምዖም ድሌታት ኣይህልወካን። ምክንያቱ ኢሪቴትድ ዝኾነ ነገራት እዮም ዘለዉ። ካብ ኩሎም ከዓ ማለት ተነኻኺኦም እዮም። ሶ ሕማም ሕማም ዝብል ነገር እዩ ዘለካ እምበር ጥዕና ጥዕና ዝብል ነገር የለን። ከም ድሌትካ ክትድቅስ፣ ከም ድሌትካ ሸውሃትካ ተኸፊቱ ምግቢ ክትበልዕ ማለት ዓቕሚ የብልካን። ፊዚካል ዲስኮምፈርት የብልካን ማለት እቲ ብሉ ላይት ንባዕሉ ዓርሱ ክኢሉ ድቃስ ብኣግባቡ የደቅሰካ እንተዛቢዕካ ኣሎ። ሶ እንተዘይደቂስካ ከዓ ኣእምሮኻ ኣይዕረፈን ዘሎ፣ ናብ ኩሉ ሽግር ኢኻ ኣቲኻ ዘለኻ። እዚ ታዋኽ፣ ዘይተደለየ ስትረስ፣ ጭንቀት ገለገለ ከምፅእ ይኽእል እዩ ማለት እዩ። ሶ እዚኣቶም ኣብ መዓልታዊ ህይወትና ዘሕድሮም ፅዕንቶታት እዮም። ካብ መዓልታዊ ህይወትና እዚኦም ከይሓድሩና ከዓ ክንጥንቀቕ ኣለና እዩ፣ ኩሉ ግዜ ልሙድ ስለ ዝኾነ ማለት እዩ። ከመይ ጌርና ኢና ነዚኣቶም ንከላኸሎም እዩ እቲ ዋና መወዳእትኡ። እቲ ሕማምስ ነገርካና፣ ሕማም ነጊርካ ብዘይ መፍትሒኡ፣ ፀገም ነጊርካ ብዘይ መፍትሒኡ እንድሕር ደኣ ከይድካ ሶሉሽን እዩ ዝድለ ሰብ። ሎሚ ከዓ ሶሉሽን ስለ ዘለዎ፣ ንኩሉ ነገር መፍትሒ ስለ ዘለዎ፣ እቶም መፍትሕታት ድማ ብደንቢ ኣተኪርና ክንዛረበሎም እዩ ዝግባእ። ምክንያቱ እቲ ሽግርስ ኣለዎም እዩ። ሶ እቲ ናይ መጀመርታ 20-20-20 ዝበሃል ሕጊ እዩ። 20-20-20 ሩል ዝበሃል ሕጊ እዩ። 20 ደቂቃ ኮምፒውተር እንድሕር ደኣ ተጠቒምካ ኮይንካ ን20 ሰከንድታት ዝኣክል ናብ 20 ሜትር ወይ ከዓ 20 ስዳሮ ወይ ከዓ 20 ፊት ዝበሃል ኣብ ቅድሜኻ ናብ ዘሎ ርሑቕ ቦታ ማለት እዩ፣ ወይ ከዓ ላንድማርክ ኦብጀክት ኣብኡ ከይድካ ክትጥምት ክትክእል ኣለካ ን20 ሰከንድታት ዝኣክል ማለት እዩ። እንታይ እዩ ዝገብር እዚ ነገር እዚ ማለት ከመይ እዩ ዝሕክመኒ ዘሎ ወይ ከዓ ዘድሕነኒ ዘሎ እዚ ካብ ምንታይ እዩ? ሓደ ፎከስ ሪፎከስ ዝበሃል ኣሎ። እቲ ዒንትና ማለት እዩ መብራህቲ የእቱ፣ ኣብ ቀረባ ዘሎ ነገር ፎከስ ገይሩ ኣብ ርሑቕ ዘሎ ነገር ክጥምት እንተሎ እንተይተፀገመ ኣብዚ እንዳረኣየ ናብቲ ክርኢ እንድሕር ደኣ ኮይኑ ከይፅገም ምእንታን ነቲ ዓይንና ነቲ ጨዋዳታት ዓይኒ ማለት እዩ ሽግር ንኸይበፅሖ ድርቕ ኢሎም ጠጠው ኢሎም ንኸይተርፉ ዝገብር ፎከስ ጌርና ናብ ካሊእ ቦታ ንርኢ፣ ሪፎከስ ንገብር ናብዚ ማለት እዩ። ንኣብነት ኣብ ስማርትፎንና ንፅዕኖም ኣለዎ 20-20-20 ሩል ዝበሃል ኣሎ ወይ ከዓ ኣይ ኬር ዝበሃል ኣሎ። ኣብ ስማርት ዎች እውን ክንፅዕኖ ንኽእል ኢና ቫይብሬት ክገብር ከዘክረና። ኣብ ኮምፒውተር ንጥቀም ንነዊሕ እዋን ተጠቀምቲ እንድሕር ደኣ ኮይና ከዓ ኣብቲ ኮምፒውተር ዝሓዝናዮ ማለት እዩ ስትሬችሊ ትበሃል ኣፕሊኬሽን ፅዒና ክንቆፃፀር ንኽእል ኢና ማለት እዩ። ካልኣይ ወርክ ስፔስ እዩ። ብዛዕባ ናይ ስራሕ ቦታኻ ምምሕያሽ ማለት እዩ። ንኣብነት ሓደ ሓደ ግዜ እንሰርሓሎም ናይ ኮምፒውተር ኤርጎኖሚክስ ቦታታት ስክሪንና ብዝተኻእለ መጠን ስፍሕ ዝበለ ኮይኑ ፎንትታቱ ብኣግባቡ ዝረኣዩ እቶም ፅሑፋት ንምርኣይ ዘየሽግሩና እንተዝኸውን ይምረፅ። ካልኣይ ክሳድና ከምዚ ኢልና ንርእየሉ እንድሕር ደኣ ኮይኑ ሎወር ኔክ ፕሮብሌም ስለ ዘስዕበልና ማለት እዩ። ኣብ ታሕተዋይ ክሳድና ፀገም ስለ ዝፈጥር ከምዚ ኢልና እውን ንታሕቲ ኮምፒውተር ክንጥቀም የብልናን ወይ ከዓ ሞባይልና ከምዚ ጌርና ክንርኢ የብልናን ንነዊሕ እዋን። ከምዚ ጌርና እንድሕር ደኣ ርኢናዮ ከዓ ደረቕ ዓይንና ይደርቕ ማለት እዩ። ቶሎ ቶሎ ይደርቕ። ክደርቕ እንተሎ ከዓ እቲ ዓይንና እቲ ሽፋን ኣብ ላዕሊ ዘሎ ናይቲ ዓይንና ወይ ከዓ እቲ ኮርኒያ ንብሎ ኣካል ማለት እዩ ይሕርፍፍ። ምስ ሓርፈፈ ከዓ ማለት ስክራች ይገብር፣ ንነብዕ፣ ዘይተደለየ ንብዓት የመንጩ ዓይንና ማለት እዩ። ወይ ከዓ ድርቕ ዝበለ ንብዓት ዘየብሉ ይኸውን። ንዑ እዩ ቀደም ትፈልጥዎ ተኮይንኩም ዝተፈላለዩ ፈሳስታት ወይ ከዓ ጠብታ ገለ ዝበሃል ዱራታ ድዩ ገለገለ ኢሎም ቀደም ዝውና ነበሩ። ድማታ ድዩ ዱራታ ገለ ዝበሃል ነይሩ መድሓኒት ማለት እዩ። ሎሚ ከዓ መፅኦም እዮም ብዙሓት ከምኡ ዓይነት ነገራት ኣለዉ። ንኣለርጂ ክኸውን እውን ይኽእል እዩ እቲ ምክንያት እዚ። ምስኡ ካብ ኮምፒተር ቪዥን ሲንድረም ብፍላይ ኣለርጂ ዘለና ሰባት እንድሕር ደኣ ኮይና ከዓ ማለት እዩ ምስቲ ኣለርጂ ተወሳኺ የጥቅዐና እዩ እቲ ጉዳይ እዚ ማለት እዩ። ንኣብነት እቶም ኣለርጀንስ ኣብዚ ዓይንና ኣትዮም ክርብሹና እንተለዉ እቲ መብራህቲ እውን ስማርትፎን ከምዚ ጌርና ክንርኢ እንተጠሚትና ይሕኸኸና፣ ዓይንና ይነብዕ፣ ንሽገር ማለት እዩ። ስለዚ እዚ ኮምፒተር ቪዥን ሲንድረም ኣለና ማለት እዩ። ንፈልጦ ንኽእል ኢና ማለት እዩ። ስለዚ ወርክ ስፔስ ማለት ቀጥ ኢለ ኣነ ኮፍ ዝብለሉ ወንበር እንተተኻኢለ ወንበር ማለት እዩ። እንተዘይተኻኢለ ከዓ ንዓይ ከምዚ ገይሩ ቀጥ ኣቢሉ ካብ ሕቆይ ንላዕሊ ዘሎ መንኩበይ ብምሉእ ንቅድሚት ኣውፅእ ዘብል ፍሎር ናይቲ ኪቦርድ ንኣብነት ሒዘዮ ዘለኹ ወይ ከዓ ማውስ ሒዘሉ ዘለኹ ቦታ ከዓ ኣብ ቀረባ ገይሩ ዝቆፃፀረሉ ቴብል፣ ስክሪነይ ከዓ ማዕረ ማዕረ ዓይነይ ፓራለል ሆሪዞንታል ቪው ንቅድሚት ዝርእየሉ መጠን ማዕረ ዓይነይ ፓራለል ብዝኾነ ነገር ዝርእየሉ ዝጥምተሉ ስክሪን ሓፍ። እንድሕር ደኣ ላፕቶፕ ኮይኑ ከዓ እንተስ ብካርቶን ጌርና እንተስ ናይ ኮምፒተር ስታንድ ጌርና ማለት እዩ። ናይ ላፕቶፕ ስታንድ ጌርና ሓፍ ክነብሎ ተዘይኮይኑ ዴስክቶፕ ተኮይኑ ነዊሕ ሃንድል ዘለዎ ወይ ከዓ እቲ ስታንዱ ነዊሕ ዝኾነ ነገር ጌርና ማለት እዩ። ኣብ ቅድሜና ጠጠው ኣቢልና ሆሪዞንታል ሳይት ሌቭል ኦፍ ሳይት ክህልወና ምግባር ማለት እዩ። ሓደ ሓደ ግዜ ሰባት እንድሕር ደኣ ሪኢኹሞም ኮይንኩም እዚ ሕማም እዚ ንዝተፈላለዩ ሰባት ብዝተፈላለየ ኩነታትን ዝተፈላለየ ግዜን ብዝተፈላለየ መጥቃዕትን ኣጠቃቅዓን እዩ ዘጥቅዖም ማለት እዩ። ንምንታይ ተልኩም ብኔቸር ሰባት ብተፈጥሮ ይፈላለዩ እንዲዮም ኣብዚ ጉዳይ ናይ ዓይኒ ዝምልከት ማለት እዩ። ሓደ ሓደ ካብ ቤተሰብ ዝመፀ፣ ካብ ዓሌት ዝመፀ ማለት እዩ፣ ካብ ዘርእኻ ዝመፀ ሕማማት እውን ክህልወካ ይኽእል እዩ ማለት እዩ። ምስ ተታሒዙ ግን ሓደ ሓደ ሰባት ርኢኹሞም እንድሕር ደኣ ኮይንኩም ኣትኩር ኣቢልኩም ብዙሕ ግዜ ዓይኖም ከምዚ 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 ዝገብሩ ሰባት ኣለዉ። በቲ ሓደ ወገኑ ሕጂ ሕጂ ኮንካ ትሓስቦ ተለኻ ኣብ ዲጂታል ወርልድ ፅቡቕ እዩ፣ ዕድለኛታት እዮም ኢልና ንሓዞም ማለት እዩ። ምክንያቱ ከምዚ ከምዚ ንገብር እንተለና ዓይንትና እንታይ እዩ ዝገብር ዘሎ? ዓይንና ንከይደርቕ ወይ ከዓ እቲ ሽፋን ናይ ኮርኒያ ዝበሃል ናይ ዓይንና ዝኒሄ ክፍሊ ፃዕዳ ዓይንና መርዓት ዓይንና ዘለዎ ንከይደርቕ እቲ ቆርበት እቲ ሽፋሽፍቲ ዓይንና እንዳወረደ ማለት እንታይ እዩ ዝገብር ማለት እዩ? ማይ ነገር ለኺዎ እዩ ዝኸይድ ወይ ከዓ ተመሊሱ ይድይብ ማለት እዩ። ስለዚ እዚ ካብ ምንታይ እዩ ዝከላኸል? ዓይንና ከይደርቕ ከይሕርፍፍ ዝገብር ማለት እዩ። እቲ ዋና ፀገሙ ግን ንሱ ኣይኮነን። ማይ ነገር ኢለኩም እምበር ማለት እዩ። ኣብኡ ኣብቲ ኦይል ግላንድ ዘይቲ ነገር ዘመንጩ ነቲ ዓይንና ምእንታን ቶሎ ከይደርቕ፣ ማይ እንተኮይኑ ቶሎ እዩ ዝሃፍፍ ምሽ፣ ዘይቲ ግን ንፋለጥ ኢና ማለት እዚ ኬሚስትሪ ገለ ተማሂርና ኢና። ስለዚ ከይሃፍፍ ምእንታን ቶሎን ምእንታን ከይደርቕ ነዚ ዘይቲ ዘመንጩ ካሊእ ጭዋዳ እውን ኣሎ። ምስ ዕቤት እንዳዓበና ክንከድ ከለና ገለገለ ሽግር እንዳመፀ ማለት እንዳቀነሰ እዩ ዝኸይድ እቲ ናይ ዘይቲ መጠኑ ማለት እዩ። ዛትስ ዋይ ዓበይቲ እንዳኾንና እንትንከድ ከለና ዕድሜና እንዳወሰኸ ትኸድ ተሎ እቲ ሽግር እዚ ናይ ዓይኒ ገለገለ ዝበሃል ይሕርፍፈና፣ ደስ ኣይብለናን ክንርኢ ከለና መብራህቲ ይደጉሓና ገለ ማለት እዩ። እዚ ግን ብፍላይ ኣብ ስማርትፎን እንድሕር ደኣ ተተኺልና ገለ ንርኢ ኮይና ኣዒንትና ብኣቨሬጅ 15 ወይ ከዓ ብማእኸላይ 15 ግዜ ዕምት ክድን ዕምት ክድን ነብሎ ነበርናሲ 15 ግዜ እዩ ነይሩ ብኣቨሬጅ ማለት እዩ ናይ ሓደ ጥዑይ ሰብ ዝበሃል። ዝኾነ ይኹን እንተይተጠቐመ ኖርማሊ ምስ ሰባት እንዳተዛረበ ተሎ 15 ግዜ ብሓደ ደቂቃ እዩ ማለት እዩ ዕምት ክድን ዘብሎ። እንድሕር ደኣ ኣብ ዲጂታል ስክሪን ኮይና ግን ትሽግሩ ናብ ሓሙሽተ እዩ ዝወርድ። ብስክሪን ነንብብ ተሊና ብላፕቶፕና ዝኾነ PDF ነንብብ ተሊና ናብ ሸውዓተ እዩ ዝወርድ። ኣብ ስክሪን ዝኾነ ነገር ንሰርሕ እንድሕር ደኣ ሊና ኮይና ግን ልክዕ ከምቲ ናይ ወረቐት ምስሊ ፎከስድ ዝኾነ ፊደላት ፅሒፉ ዝህበና ከይመስለኩም። ስክሪን ከምኡ ኣይኮነን ዝገብር። ስክሪን ማለት ላይት እዩ። እቶም ላይታት ኣብቲ ስክሪን ዘለዎ ማለት እዩ፣ ናይ መብራህቲ ፎስፎረስ ዶትስ ተባሂሎም ዝፅውዑ ነገራት ኣብኡ ከብርሁ ተለዉ ኮንቲኒየስሊ በጊሎም በሪሆም ኣይኮኑን። ብንእሽተለይ ፍሪኩዌንሲ ስለ ዝጠፍኡን ዝበርሁን ንዓና ዘይረኣየና እምበር ከምዚ ጌርና ኣዒንትና ፎከስ ጌርና ንዓቶም ንምጥማት ስለ ዝኸብደና ኣዒንትና ክፍት እዩ ዝብል። ተኸፊቱ ትውዕል ተሎ ከዓ ይደርቕ ማለት እዩ። እንትደርቕ ተሎ ኣብ ኮርኒያ ሽግር ይፍጠር። ኣብ ኮርኒያ ሽግር እንተተፈጢሩ ከዓ ኣዒንትና የቃፅለና፣ ይሕኸኸና፣ ብዙሕ ነገር ከዓ ይስምዐና ማለት እዩ። ሶ እዚ እቲ ሓደ ሽግር። ካሊእ ሽግር ክንጥቀም እንከለና ብሙሉእ ስክሪን ብራይትነስ ከፊትና ንጥቀም ሰባት ኣለና። እዚ ካሊእ ሽግር ኣለዎ። ስለዚ ሪዲዩስ ምግባር እቲ ሰማያዊ መብራህቲ ከይመፃና ከዓ ብፍላይ ከም ናይ ሳምሰንግ ወይ ከዓ ካልኦት ሎሚ ሞደርን ዝኾና ዲቫይሳት ማለት እዩ፣ ኣንታይ ግሌር ወይ ከዓ ዘየንፀባርቕ ስክሪን ዘለወን ዝተገጠመለን መሳርሕታት መፅአን ኣለዋ። ብኣግባቡ ፈሊኻ ንዓተን ምምፃእ። እንድሕር ደኣ ኮምፒተር ኮይኑ ከዓ OLED ዝበሃል ማለት እዩ፣ ላይት ኢሚቲንግ ዳዮድ ዘንፀባርቆ ዘሎ መብራህቲ ናባና ተንፀባሪቑ ምእንታን ከይመፅእ ኣብዞርብ ዝገብር ወይ ከዓ ዝመጥጥ ዝተገጠመለን ኮምፒተራት ኣለዋ። ምግዛእ ኣስተውዒልካ ፈሊኻ። ንምንታይ? ሽደን ሪኣክተስ ተዛሪብኩም ነጊርኩም ስለ ዘሎ ማለት እዩ። ሪዞሉሽን ናይታ ኮምፒተር ብጣዕሚ ወሳኒ እዩ። ስፍሓት ስክሪን ወይ ከዓ ዲያጎናል ሳይዝ ክንድዚ ኢንች እያ ምሽ ንብል ኢና ንሕና፣ ዲያጎናላ ማለት እዩ፣ ንውሓቱ ማለት እዩ። ክንደይ ምዃኑ ፈሊጥና እቲ ዝሰፍሐ ምግዛእ። ንምንታይ? ፕሮፐርሊ እቶም ፎንትታት ኣኪሬትሊ ከዓ ማለት እዩ፣ እንድሕር ደኣ ሃይ ሪዞሉሽን ኣለዋ እታ ኮምፒተር ብትኽክል እያ ስኢላ ተርእየና ማለት እዩ። ስለዚ ንዓቶም ንምርኣይ ስለ ዘይንፅገም ኣዒንትና ከምዚ ካብ ምባል ንቁጠብ ማለት እዩ። ከምዚኦም ብሉ ላይት ፊልተር ዲቫይሳት ምጥቃም። እዚ እንተዘይተጠቒምካ ዓይንኻ እንታይ ስለ ዝኾነ ኢኻ ሽደን? ትኽክል ኣይርእን ድዩ? ይርኢ ድዩ ዒንትኻ? እንታይ ስለ ዝኾንካ ኢኻ ነዞም ብሉ መነፅር ተይተገበርካ ኮምፒተር ዘይትጥቀም? መብራህቲ ብሉ ላይት ካብ ኮምፒተር ወፂኡ ብዙሕ ሰዓታት ስለ ዝጥቀም ኣነ ኣብ ኮምፒተር ኣብ ዓይነይ ኣትዩ ኣብ ሰውነተይ ኢፌክት መንታን ከይፈጥር ወይ ከዓ እቲ ዘሎ ማለት እዩ ባዮኬሚካል ምስ ተፈጣጠራይ ዘሎ ጠቕላላ ናይቲ ሆርሞነይ ምዝባዕ ምእንታን ከየጋጠሞ። እሞ ኣነ ቀትሪ ምሸት ድቃስ ኣይመፃካን፣ ምሸት ኣይትድቅስን፣ ቀትሪ ድቃስ ይመፃካ፣ ይዛባዓካ፣ ንቑሕ ኣይትኸውንን ገለገለ። እቲ ፕሮብሌም እዚ ኣሎ ማለት እዩ። ካልኣይ ክወፅእ ከለኹ ማለት እዩ፣ ፀሓይ እንድሕር ደኣ ወፅየ፣ ናብ ፀሓይ እንተወፅየ ኣዝዩ ክደጉሐካ ይኽእል። ምኽንያቱ እቲ ዓይንኻ ኣብ ትኽክለኛ ሴንስ ወይ ከዓ ናይ ላይት ዓቕሚ ማለት ኣብዞርብ ናይ ምግባር መጠኑ እቲ ውሽጢ ዘሎ ማለት እዩ፣ ይሽገር ስለ ዘሎ ማለት እዩ። ውሽጢ ዘሎ ክብለኩም ከለኹ ብዙሓት ናይ ዓይኒ ክፋላት እዮም ዘለዉ ክንመሃር ተለና፣ ንዕኡ ምእንታን ከዓ ኢና ተማሂርናዮም። ካብቲ ላዕለዋ ጀሚሩ ዘሎ ካብ ፑፒል፣ ሬድያስ ናይ ፑፒል ምስፋሕ ምፅባብ ከም ዘለዎ ማለት እዩ። ኮርኒያ ናይ ምሕኻኽ ገለገለ ማለት እዩ። ብስሩ ከዓ ማለት እዩ እቲ ናይ ዓይኒ መትኒ ዝበሃል ማለት እዩ። እዚ ጭዋዳ ዓይኒ ኢልና ንፅውዖ ብፍላይ ኦፕቲክ ነርቭ ክሳብ ምጉዳእ ዘብፅሑ ማለት እዩ። ስለዚ እቲ ብዓይንኻ ብረቲና ኣቢሉ ዝኣቱ መጠን መብራህቲ ናይ ምቁፅፃር መጠን ምእንታን ኣጃስት ክገብረለይ ሓደ ሓደ ግዜ እንታይ ይጥቀም ኣለኹ ማለት እዩ፣ እዚ ብሉ ከት። ምክንያቱ ሙሉእ ሰማያዊ መብራህቲ ዝበሃል ኣይሕልፍን ነይሩ። ሕጂ ግን ሰማያዊ መብራህቲ ንድቃስ እውን ለካ ጠቃሚ ስለ ዝኾነ፣ ሰማያዊ ከለር ወሳኒ ስለ ዝኾነ፣ ኣብ ተፈጥሮ ከዓ ስለ ዝርከብ ክኣቱ ግዴታ ስለ ዝኾነ ሰማያዊ መብራህቲ ይእቶ ተባሂሉ፣ ግን ከዓ ኩሉ ካብ ዝኣቱ ፊልተር ክግበር ክኽእል ኣለዎ ተባሂሉ። ሕጂ እዛ መሳርሒት እዚኣ እንድሕር ደኣ ተመርሚራሲ ማለት እዩ፣ ክንደይ ዝኣክል እያ ሰማያዊ መብራህቲ ፊልተር ትገብር ተባሂሉ ዝተገጠመለን መሳርሕታት ዘመናዊ መነፅራት ኣለዉ እዮም። ኦኪያል ኣለዉ፣ ገዚእኹም ትጥቀሙ ማለት።